سلام ኣብ ኩሉ ኩርናዓት ዓለም ኮንኩም ነዛ ቪድዮ ትዕዘቡ ዘለኹም ብሩኻት ከመይ ቀኒኹም ብመጀመርታ ሰላም ኣምላኽ ምስ ኩላትኩም ይኹን እንዳበልኩ ከምቲ ልሙድ ምሳኹም ዘለኹ ዊንታ ሓፍትኹም እየ ሎሚ ድማ ብሓድሽ ሓበሬታ መፂእኩም ኣለኹ ካብ ዕለት 7 ወርሒ 3 ክሳብ ዕለት 9 ወርሒ 3 ኣብ ሽስታ ትሬፍ ኢየሱስ ክርስቶስ ሂወተይ ካባይ ዘይውሰድ ብሉፅ ምርጫይ ኣብ ትሕቲ ዝብል ቴማ ዓብይ ናይ ስልጠና ጊዜ ኣዳሊና ከም ዘለና ክሕብረኩም ይፈቱ እዚ ናይ መንእሰያት ስልጠና ንሰለስተ መዓልቲ ዝካየድ ኮይኑ ቦታ ንምርካብ ኣብ ታሕቲ ብእንገድፈልኩም ቴሌፎናት ክትውከሱ ወይ ድማ ክትምዝገቡ ከም ትኽእሉ ክሕብረኩም ይፈቱ እዚ ስልጠና እዚ ኣብ ሂወት መንእሰያት ብዙሕ ለውጢ ዘምፅአን ከምኡውን ዘምፅእ ዘሎ እዩ ስለዚ ኣብዚ ዕለት ብምርካብ ነቲ ኣቦ ዘለዓለም ዝኾነ ኣምላኽና ብመዝሙር ብኣምልኾ ኣብቲ ዕለት ተዳሊልና ብዘሎ ፀጋን በረኸትን ተኻፈልቲ ንኹን እዚ ማኣዲ ሰማይ ከሓልፍና መሓዙትና ንዕረኽትና ሒዝና ንምፃእ ንዝያዳ ሓበሬታ ኣብ ታሕቲ ብእንገድፈልኩም ኣድረስ ወይ እውን ቴሌፎናት ክትውከሱና ትኽእሉ ኢኹም ተባረኹ